ትምህርቲ ምስ ተመዝገብና ከመይ ጌርና ኢና ናብቲ ኮርስ ኣቲና ንከታተሎ ክንርኢ ኢና። መጀመርያ እዛ ዌብሳይት እዚኣ ኢና ንኸፍታ። ኩሉ እቲ ትምህርቲ ኣብዚ እዩ ዘሎ። ቀፂልና ዳሽቦርድ ድብል ንጥውቕ ማለት እዩ። እዚ ኮርስ ተኮይኑ እንድሕር ዘይተመዝጊብና እሞ ኮርስ ክንገዝእ እንድሕር ደሊና ኢና ኣብዚ ንመፅእ። እንድሕር ኢሜይልን ፓስወርድን ኣለና ኮይኑ ናይ ትምህርቲ ግን ዳሽቦርድ ኢና ንመፅእ። ስለዚ ወይ ብሞባይል ወይ ብላፕቶፕ እንድሕር ኣቲና ግድን ዳሽቦርድ ድብል ደሊና ኣብኡ ኢና ንጥውቕ። ድሓር በቲ ዝተመዝገብናሉ ኢሜይልን ፓስወርድን ኢና ንኣቱ። ንኣብነት እዚኣ እታ ኢሜይል እያ፣ ፓስወርድ ተፃሒፋ ኣላ፣ ሎጊን ንብላ። ቀፂሉ እቲ ዝኸፈልኩሉ ኮርስ ኣብዚ ክመፀለይ፣ እንድሕር ክልተ ሰለስተ ኮርስ ገዚአ ነይረ በቲ ሓንቲ ኢሜይል ኣብዚ ክረኽቦ ይኽእል። ስለዚ ነቲ ትምህርቲ ክንከፍቶ እንድሕር ደሊና ኣብኡ ኢና ንጥውቕ። ንኣብነት እዚኣ ቀዳማይ ደረጃ ኣብኣ ክጥውቕ እየ። ቀፂሉ ከምዚ ኢሉ ክኽፈት እዩ። ኩሉ እዚ ኣርእስታት ንሪኦ ዘለና ኣብ ውሽጡ ቪድዮ ኣለዎ ናይ ትምህርቲ ክላስ ማለት እዩ። ስለዚ በዚኣ ጅምር፣ በዚኣ እኒአን ኢና ኮምፒውተር ኢልና ንፅውዖ ከም ኣብነት። እዚኣ ምስ ጠወቕኳ እቲ ክላስ ይኽፈት፣ ፕለይ ይብላ ማለት እዩ። እዛ ቪድዮ እንድሕር ሪአያ ማርክ ኮምፕሊት ክገብረላ ይኽእል እየ፣ መፈለጥታ ከም ዝረኣኽዋ ማለት እዩ። ከምኡ ስለ ዝገበርኳ ግን ትጠፍእ ማለት ኣይኮነትን። ኩሉ ግዜ መፅየ ደጊመ ክሪኣ ይኽእል እየ ማለት እዩ። ማርክ ኮምፕሊት ምስ በልኳ ባዕላ ናብቲ ዝቕፅል ክላስ ከተዝክረኒ እያ፣ ወይ እውን ኣብዚኣ ኔክስት ለሰን ድሕር ኢለያ እቲ ዝቕፅል ቪድዮ ይመፅእ ማለት። ስለዚ እዚ ትምህርቲ ከምዚ እንዳበለ እዩ ዝኸይድ። ኩሉ ግዜ ኣብዚ ኣሎ። ዳሽቦርድ ጠዊቕካ ምእታው ጥራሕ እዩ ዘድሊ። እዚ ብሞባይል ብላፕቶፕ ኩሉ ሓደ እዩ። እቲ ትምህርቲ ከምዚ ገይረ ምስ ወዳእኽዎ ኩሉ ኔክስት ኔክስት ነቲ ክላሳት ምስ ወዳእኽዎ ኣብ መወዳእታ ኣብ ታሕቲ ቴስት ኣሎ። እዚ ከዓ ፕራክቲስ ማለት እዩ። ትምህርቲ ምስ ወዳእና ማዕረ ክንደይ ተረዲእና ኣሎ ንምፍላጥ ኣብዚ ጥውቕ፣ ቴክ ኩዊዝ ትብል ኣላ፣ ኣብዚኣ ጥውቓ። ደሓር ቀፂለ ስታርት ኩዊዝ ዝብላ፣ እቲ ፈተና ብትግርኛ እዩ ይመፅእ ማለት እዩ። ደጋጊመ ክወስዶ ይኽእል እየ። A B C D እንዳበልኩ ኔክስት ኮሽን እንዳበልኩ ነቲ ሕቶታት ክምልሶ ይኽእል ማለት እዩ። ስለዚ ኩሉ ግዜ ዳሽቦርድ ኢና ንመፅእ። ቀፂልና ብኢሜይል ፓስወርድ ምስ ኣተና ከምዚ ክመፀልና ኣብኡ ኢና ንጥውቕ ማለት እዩ። እዚ ብሞባይል ብላፕቶፕ ኩሉ ሓደ እዩ።